ዕዙዝ ሰላምታና ተቐበሉ። ፈነውና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 15 ግንቦት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ደቡብ መደባት ጽምብል ናጽነት ክሳብ 25 ግንቦት ከም ዝቕጽል ተሓቢሩ። መበል 37 ዓመት ናይቲ መግዛእታዊ ስርዓት ደርግ ኣብ ልዕሊ ህዝቢ ሽዕብ ዝፈጸሞ ህልቂት ተዘኪሩ። ኣብ ሆስፒታል ኦሮታ ን25 ህጻናት ዕዉት መጥባሕቲ ልቢ ተኻይዱ። ኣብ ዜናታት ሃገራት ወጻኢ፣ ቀጠርን ኣሜሪካን ኣብ ዝተፈላለየ ጽላታት ኣስታት 1.2 ትሪልዮን ዶላር ዝግመት ቁጠባዊ ስምምዓት ከቲመን። ሩስያን ታንዛንያን ኩሉ መዳያዊ ሽርክነተንን ምትሕብባረንን ንምድንፋዕ ተረዳዲአን። ኣብ 2024 ብደረጃ ዓለም ካብ ቤት ንብረቶም ናይ ዝተመዛበሉ ሰባት ቁጽሪ ብልዑል ናህሪ ከም ዝወሰኸ ሓቢሮም። ዝርዝር ዜና። ኣብ ዞባ ደቡብ መበል 34 ዓመት ጽምብል ናጽነት ንምምዕራግ ዝካየድ ዝተፈላለየ መደባት ክሳብ 25 ግንቦት ከም ዝቕጽል ተሓቢሩ። ብዛዕባ እቲ መደባትን ብደረጃ ዞባ ዝካየድ ጽምብልን ወኪል ኤሪና ሸዊት ገብረ ብርሃን ዘዳለቶ ጸብጻብ ኣሎ፣ ስዒቡ ክቐርብ እዩ። ዘይከምተን ብትካቦ ንዝተመጠወለን ስማዊ ናጽነት ዘብዕለኦን ዘዕልላሉን ሃገራት፣ ኣብ ውሽጢ ሃገርን ወጻእን ዝነብር ህዝቢ ኤርትራ ምስቲ ጅግናን ዘይክማህን ሓይልታት ምክልኻሉ ነቲ ብገዛእ ቅርጽሙ ዘረጋገጾ ናጽነት ንምብዓል ኣብ ምሽብሻብ ይርከብ ኣሎ። ሽማግለ በዓላት ዞባ ደቡብ እውን ከም ኣካል ናይቲ ብደረጃ ሃገር ዝሰላሰል ዘሎ መደባት ምድላዋቱ ኣጻፊፉ ይርከብ። ኣብ ዞባ ደቡብ መስመርና ድርዕና ብዝብል ቴማ ብደረጃ ዞባ፣ ንኡስ ዞባታትን ምምሕዳራት ከባብን ዝካየድ መደባት መበል 34 ዓመት ጽምብል ናጽነት ክሳብ 25 ጉንበት ከም ዝቕጽል ተሓቢሩ። ጸሓፊ ሽማግለ በዓላት ዞባ ኣቶ ግርማይ ገብሩ ንኤሪና ኣብ ዝሃቦ ሓበሬታ፣ እቲ መደባት ምርኢት ጎደናታት፣ ሰውራውን ሰነዳውን ፊልምታት፣ ኣብ መንጎ 12 ንኡሳን ዞባታት ዝካየድ ቅጽበታዊ ውድድር ግጥሚ፣ ውድድር ሓፈሻዊ ፍልጠት፣ ቅብኣ፣ ባህላዊ ምርኢት ጉጅለታት ባህሊ ሓይልታት ምክልኻል፣ ከምኡውን ባህላዊ ንጥፈታት ቆልዑን ተምሃሮን ከም ዘጠቓልል ገሊጹ። እቲ ምድላዋት ኣብ ኣርባዕተ ደረጃታት እዩ። እቲ ሓደ እቲ ወግዓዊ ጽምብል ኣሎ። እቲ ካልኣይ ኣብ ጎደናታት ዝግበር ምርኢት ጎደና ኢልና ንጽውዖ። ሳልሳይ ከኣ እዚ ጽምብል በዓላት ብደረጃ ዓድታትን ምምሕዳር ከባቢታትን። እቲ ራብዓይ ከኣ ባህላዊ ምርኢት ኣብ ጉጅለታት ባህሊ ናይ ሓይልታት ምክልኻል ኣብ ዝተፈላለየ ቦታታት እየን ማለት እዩ። ብዘይካዚ መደብ ሓባራዊ ጉያን ኣብ ሃገር ዘለዉ ኣትለታት ዝሳተፍዎ ውድድር ፍርቂ ማራቶንን ኣብ ከተማ ደቀምሓረ፣ ከምኡ ድማ ኣብ ቀንዲ ጎደና ከተማ መንደፈራ ዝካየድ ስነጥበባዊ ምርኢት ዓበይትን ገዳይምን ስነጥበባውያን ኣካል ናይቲ መደባት ከም ዝኾነ ኣፍሊጡ። ብ22 ጉንበት ብዞባ ደረጃ ኣብ ስታድዩም መንደፈራ ዝካየድ ጽምብል ድማ 250 መንእሰያት ዝሳተፍዎ ስነጥበባዊ መደባት፣ ከምኡውን ኣብ ሃገረ ቻይና ስልጠና ብዝቐሰሙ ኣባላት ሰርከስ ዝተዳለወ ሰርከስን ካልእ መሰናድኦታትን ከም ዝቐርብ ብተወሳኺ ሓቢሩ። ኣብ መወዳእታ ኣቶ ግርማይ ኣብ 12 ንኡሳን ዞባታት ከማዊ ዳሳት፣ ስፖርታዊ ንጥፈታት፣ ባህላዊ መደባትን ካልእን ዘጠቓልል መደባት ይካየድ ከም ዘሎ ብምግላጽ፣ ካብ 23 ክሳብ 25 ጉንበት ምምሕዳራት ከባቢ ከማዊ ዳሳት ከካይዳ ምዃነን ኣብሪሁ። ነዚ ብዝተፈላለየ መሰናድኦታት ደሚቑ ዝቕኒ በዓል ናጽነትና ክውን ንምግባር ኣብ ሩባን ኩርባን ዝወደቑ ሰማእታትና ክብርን ሞጎስን ይኹኖም። መስመርና ድርዕና፣ ወኪል ኣገልግሎት ዜና ዞባ ደቡብ ሸዊት ገብረ ብርሃኔ ካብ መንደፈራ። ርሑስ ቅንያት ናጽነት። ነመስግነኪ ጋዜጠኛ ሸዊት ገብረ ብርሃን። ናብ ዝቕጽል ዜና ምስ ንሰግር፣ መበል 37 ዓመት ናይቲ መግዛእታዊ ስርዓት ደርጊ ኣብ ልዕሊ ህዝቢ ሽዕብ ዝፈጸሞ ህልቂት ብ12 ግንቦት ተዘኪሩ። እቲ ብሰራሕተኛታት ተወዲቡ ዝተኻየደ መደብ ወፍራ ማእቶት ኣብቲ ኣስከሬናቶም ልዕሊ 400 ንጹሃት ዜጋታት ዘዕረፍሉ መካነ መቓብር ከምኡ እውን ባህላዊ መሰናድኦ ዘጠቓለለ ነይሩ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ገዛእቲ ሓይልታት ኤርትራ መሬታ እምበር ህዝባ ኣየድልየናን ብምባል ኣብ ዝተፈላለዩ ከባቢታት ሃገርና ኣብ ዝፈጸምዎ ግፍዕታት ዝወረደ ክሳራ ኣካል ናይቲ ንናጽነት ዝተኸፍለ ረዚን ዋጋ ስለ ዝኾነ፣ ተረሲዑ ከይተርፍ ሓደስቲ ወለዶታት ከም ዝፈልጥዎ ምግባር ኣገዳሲ ከም ዝኾነ ገሊጹ። በቲ ኣብ 1988 ዝተፈጸመ ህልቂት ቆልዓ ሰበይቲ ዝርከብዎም ልዕሊ 400 ንጹሃት ዜጋታት ብሰንሰለት ታንክታትን ጠያይትን ከም ተቐትሉ ዝዝከር እዩ። ኣብ ሃገራዊ መወከሲ ሆስፒታል ኦሮታ ብምትሕብባር ኤርትራውያንን ኢጣልያውያንን ክኢላታት ካብ 3 ግንቦት ኣብ ውሽጢ 10 መዓልታት ን25 ህጻናት ዕዉት መጥባሕቲ ልቢ ተኻይዱ። ናይ ልቢ መጥባሕቲ ኣብ ህጻናት ኣብ ክልተ ከም ዝኽፈል ዝሓበረት ክኢላ ሕክምና ልቢ ህጻናት ፕሮፌሰር ጽገሬዳ ገብረህይወት፣ ምስኦም ዝተፈጥረን ድሕሪ 6 ዓመት ብሰንኪ ሕማም ሓናት ዘጋጥምን ከም ዝኾነ ብምሕባር፣ ወለዲ ኣብ ምክትታል ጥዕና ህጻናት ደቆም ዕቱባት ክኾኑ ዘኻኺራ። ኢጣልያውያን ክኢላታት መጥባሕቲ ልቢ ህጻናት ፕሮፌሰር ብሩኖ ሄርዝን ዶክተር ጉይዶ ጃንባስቲያንን ብወገኖም ኣብ 2004 ናብ ኤርትራ እናተመላለሱ ኣገልግሎት ክህቡ ምጽንሖም ብምጥቃስ፣ ነተበግሶ ድሌትን ተወፋይነትን ኤርትራውያን ሓካይም በድናቖት ገሊጾም። ኣብቲ መጥባሕቲ ዝተሳተፉ ዶክተር ዮሴፍ ተወልደን ዶክተር በየነ ኣብርሃን ድማ፣ እቲ መጥባሕቲ ከከም ዝወሰዶ ሰዓታት መዓልታዊ ንክልተ ወይ ሰለስተ ህጻናት ከም ዝካየድ ብምጥቃስ፣ እቲ መደብ ኣብ መንጎ ኤርትራውያንን ኢጣልያውያንን ክኢላታት ተመክሮታት ንምልውዋጥ እውን ሓጋዚ ከም ዝኾነ ኣብሪሆም። ዋና ኣካያዲ ስራሕ ሆስፒታል ኦሮታ ኣቶ ተወልደ ዮሃንስ ኣብ ዝሃቦ ሓበሬታ፣ በዚ ነዊሕ ዓመታት ኣቑጺሩ ዘሎ ብምትሕብባር ኢጣልያውያንን ኤርትራውያንን ክኢላታት ኣብ ዓመት ክልተ ግዜ ዝካየድ መጥባሕቲ ልቢ ህጻናት ካብ ዝተፈላለዩ ከባቢታት ሃገርና ዝመጹ ህጻናት ይድሕኑ ከም ዘለዉ ሓቢሩ። እዚ ማእከል ንሰለስተ ኣዋርሕ ብሞያ ዘሰልጠኖም ካብ ዝተፈላለያ ኣሃዱታት ዝተዋጽኡ 207 ኣባላቱ ብ13 ግንቦት ኣብ ደቀምሓረ መሪቑ። እቲ ብምኩራትን ገዳይምን ሞያውያን ዝተዋህበ ስልጠና ኣብ ድምጽን ሙዚቃን፣ ስነ ጽሑፍ፣ ድራማን ትልሂትን፣ ጋዜጠኝነትን ካሜራን፣ ኣርትዖት ስእልን ጽሑፍን፣ ከምኡ እውን ኣጸሓሕፋ ዜናን ዓንቀጽን ዘጠቓለለ ምንባሩ ሓላፊ ስታፍ ሓበሬታን ጎስጓስን እዚ ማእከል ካፒተን ብርሃነ ፍስሐ ገሊጹ። ኣዛዚ እዚ ማእከል ብሪጋደር ጀነራል ተኸለ ክፍላይ ብወገኑ፣ ኣገዳስነት ባህልን ስነ ጥበብን ኣብ ህንጸት ሃገርን ሃገራውነትን ብምጥቃስ፣ ሰልጠንቲ ኣብዚ መዳይ እዚ ዕቱብ ኣበርክቶ ክገብሩ ትጽቢት ከም ዝግበረሎም ኣዘኻኺሩ። ወኪል ሰልጠንቲ ብወገና፣ ዝቐሰምዎ ትምህርቲ ንዓቕሞምን ንቕሓቶምን ዘበርኽ ኮይኑ ከም ዝረኸብዎ ብምጥቃስ፣ ብታሪኹን ባህሉን ዝሕበን ወለዶታት ንምኹስኳስ ተመሳሳሊ ስልጠናታት ክድፋኣሉ ተላብያ። ኣብ መወዳእታ ንሰልጠንቲ ወረቐት ምስክር፣ ንዕዉታት ድማ ሽልማት ተዓዲሉ። ኣብ ንኡስ ዞባ ሰንዓፈ ምምሕዳር ከባቢ ጎሎ ንሓረስቶት ኣብ ምርባሕ ንህብን ምድላው ጋብላዊ ቆፎን ዘተኮረ ናይ ኣሰልጠንቲ ስልጠና ተዋሂቡ። ኣብዚ ብክልሰ ሓሳብን ግብርን ተሰንዩ ን10 መዓልታት ዝቐጸለ ስልጠና 54 ደቂ ኣንስትዮ ዝርከብዎም 74 ሓረስቶት ተሳቲፎም። ነቲ ስልጠና ዝሃበ ኣቶ ኢብራሂም ሱሌማን፣ ሜላታት ምርባሕ ንህቢ፣ ምክልኻል ተጻባእቲ ንህቢ፣ ዓሌታት ንህብን ምሕደርኦምን፣ ከምኡ እውን መስርሕ ምድላው ጋብላዊ ቆፎ ዘጠቓለለ ምንባሩ ሓቢሩ። እቲ ስልጠና ጨንፈር ሃማደኤ ዞባ ደቡብ ምስ መሻርኽቱ ብምትሕብባር ዝወደቦ ምዃኑ ዝጠቐሰት ሓላፊት ሃማደኤ ኣብ ንኡስ ዞባ ሰንዓፈ ወይዘሮ ኣፍራሕ ዓሊ፣ ዕላምኡ ምፍጣር ሽቕለትን ምርግጋጽ ውሑስ መኣዛዊ ምግብን ስለ ዝኾነ ሰልጠንቲ ነዚ ተገንዚቦም ክነጥፉ ኣዘኻኺራ። ሓላፊ ቤት ጽሕፈት ሕርሻ ኣቶ በረቐ ምስግና ብወገኑ፣ ጋብላዊ ቆፎ ንህቢ ኣብ ምስሳን ምህርቲ መዓር ዓቢ ኣበርክቶ ስለ ዘለዎ፣ ሓረስቶት ነዚ ተረዲኦም ተረባሕቲ ናይቲ ጸጋ ክኾኑ መኺሩ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ ሓረስቶት ክኽተልዎ ዝጸንሑ ልምዳዊ ምርባሕ ንህቢ ብዘመናዊ ተኪኦም ብዝበለጸ ክረብሑ ንዝተወደበ ስልጠና ከም ዝኾነ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ናብ ካልኦት ከመሓላልፉ ተላብዩ። ሚኒስትሪ ዕዮን ማሕበራዊ ድሕነትን ማሕበረ ቁጠባዊ ኩነታት ጽጉማት ወገናት ንምቅላል ብዝወስዶም ዘሎ ተበግሶታት፣ ኣብ ንኡስ ዞባታት ኣቑርደትን መንሱራን ዝርከባ ስድራ ቤታት ብጥሪት ተጣይሰን። በዚ መሰረት፣ ኣብ ንኡስ ዞባ መንሱራ ካብ ምምሕዳራት ከባቢ መንሱራ፣ ዓዲ ኩኩይ፣ ዱሉክ፣ ጉላን ዓዲ መንታይን ዝተለለያ ሽዱሽተ ጽጉማት ስድራ ቤታት፣ ነፍሲ ወከፈን ብዋጋ 10,000 ናቕፋ ጥሪት ከም ተጣይሳ ተጸዋዒ ናይቲ ሚኒስትሪ ኣቶ ዓይኖም የማነ ሓቢሩ። ኣብ ንኡስ ዞባ ኣቑርደት ካብ ምምሕዳራት ከባቢ ሓዋጉ፣ ደገሰይ፣ እንዲራዮብ፣ ደረት፣ እንገርነን ምምሕዳር ከባቢ ባዶ ሓደ ከተማ ኣቑርደት እውን ብተመሳሳሊ ኣገባብ ሽዱሽተ ስድራ ቤታት ከም ተጣይሳ ተጸዋዒ ናይቲ ሚኒስትሪ ኣቶ ግርማይ ገብረትንሳኤ ሓቢሩ። እተን ስድራ ቤታት ብወገነን ሳላቲ ብህዝብን መንግስትን ዝግበረለን ዘሎ ቀጻሊ ደገፍ ማሕበረ ቁጠባዊ ሽግራተን ከቃልላ ከም ዝበቕዓ ብምጥቃስ፣ ካብ ተጸባይነት ንምግልጋል ኣበርቲዐን ከም ዝሰርሓ ኣረጋጊጸን። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ ክኸውን። ድሕሪ እዚ ሓጻር መሰጋገሪት ክምለሰኩም እየ። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ቀጠርን ኣሜሪካን ኣብ ዝተፈላለየ ጽላታት ብሓፈሻ ብቐንዱ ከኣ ኣብ መሸጣ ኣጽዋርን ምዕዛዝ ኢንዱስትሪ ኣሜሪካን ዘተኮረ ኣስታት 1.2 ትሪልዮን ዶላር ዝግመት ቁጠባዊ ስምምዓት ከቲመን። ከም ኣካል ናይቲ ስምምዕ ቀጠር 160 ነፈርቲ ካብ ኩባንያ ቦይንግ ንምዕዳግ ናይ 96 ቢልዮን ዶላር ስምምዕ ከም ዝገበረት ፕረዚደንት ትራምፕ ኣፍሊጡ። ፕረዚደንት ትራምፕ ብ13 ግንቦት እውን ኣብ ስዑድ ዓረብ ምስ ወራሲ ዓራት መሓመድ ቢን ሳልማን ኣብ ዝገበሮ ርክብ ኣብ ጽላታት ምክልኻል፣ ጸጥታ፣ ንግዲ፣ ጸዓትን ሰብ ሰርሖ ብልሕን ናይ ልዕሊ 700 ቢልዮናት ዶላራት ስምምዕ ከም ዝኸተመ ዝፍለጥ እዩ። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ዑደቱ ናብ ሕቡራት ኢማራት ዓረብ ብምቕጻል ኣብ ምምዕባል ዝምድናታት ዘተኮረ ዝርርብ ከካይድን ስምምዓት ክኽትምን ትጽቢት ኣሎ። ሩስያን ታንዛንያን ኩሉ መዳያዊ ሽርክነተንን ምትሕብባረንን ንምድንፋዕ ተረዳዲአን። እዚ ዝተገልጸ ብ12ን 13 ግንቦት ኣብ ከተማ ሰንት ፒተርስበርግ ኣብ ዝተኻየደ ናይ ክልተ መዓልታት ኣኼባ ኮሚሽን ንግድን ቁጠባዊ ምትሕብባርን ሩስያን ታንዛንያን እዩ። ኣብቲ ርክብ ኣብ ንግዲ፣ ሎጂስቲክስን መጓዓዝያ፣ ጸዓት፣ ሕርሻ፣ ወፍሪ፣ ቱሪዝምን ትምህርትን ዝግበር ምትሕብባር ንምዕባይ ኣብ ስምምዕ ተበጺሑ። ብዘይካዚ ካብን ናብን ቀጥታዊ በረራታት ኣየር ዳግማይ ንምጅማር ኣብ ዝኽእል መዳያት ዘትየን። ሚኒስትር ቁጠባዊ ልምዓት ሩስያ ንግዳዊ ምልውዋጥ ክልቲአን ሃገራት ኣብዚ ዓመት እዚ ብ20 ሚእታዊት ከም ዝወሰኸን ሰደድ ሩስያ ናብታ ምብራቕ ኣፍሪቃዊት ሃገር ድማ ብ25 ሚእታዊት ከም ዝዓበየን ሓቢሩ። ሩስያ ከም ስርናይን ድኹዕን ናብ ታንዛንያ ሰደድ ክትገብር እንከላ፣ ታንዛንያ ብወገና ትምባኾ፣ ቡንን ፍረታትን ናብ ሩስያ ከም እትልእኽ ጸብጻባት ይሕብሩ። ኣብ ዝሓለፈ ዓመት ብደረጃ ኣብ ዓለም ብሰንኪ ባህርያውን ሰብ ሰርሖን ሓደጋታት ካብ ቤት ንብረቶም ናይ ዝተመዛበሉ ሰባት ቁጽሪ ብልዑል ናህሪ ከም ዝወሰኸ ሓድሽ ዝወጸ ጸብጻብ ኣነጺሩ። ኣብ መወዳእታ 2024 ልዕሊ 83 ሚልዮን ሰባት ብዓለም ደረጃ ከም ተመዛበሉ ዝጠቐሰ እቲ ጸብጻብ፣ እዚ ምስ ናይ 2018 ክነጻጸር እንከሎ ብልዕሊ ዕጽፊ ከም ዝዓበየ ሓቢሩ። 90 ሚእታዊት ካብዞም ግዳያት ብሰንኪ ኲናትን ግጭትን ከም ተመዛበሉ፣ ኲናት ዩክሬን ሱዳንን ድማ እቲ ብቐዳማይ ደረጃ ዝጥቀስ ጠንቂ ከም ዝኾነ እዩ ዝግለጽ ዘሎ። ብመሰረት እቲ ጸብጻብ ኣብ 2024 ብኲናትን ግጭትን ልዕሊ 73.5 ሚልዮን ሰባት ተመዛቢሎም። ብተወሳኺ ኣብቲ ዓመት ብሰንኪ ባህርያዊ ሓደጋታት ልዕሊ 45.8 ሚልዮን ሰባት ከም ተመዛበሉ እቲ ጸብጻብ ብተወሳኺ ነጺሩ። ሃገራት ባህርያዊ ሓደጋታት ዘውርዶ ክሳራታት ንምብዳህ ብሓፈሻ ቀንዲ ጠንቂ ክሊማዊ ነውጺ ኮይኑ ዝርከብ ምውሳኽ ዓለማዊ ሙቐት ንምጉዳል ድማ ብፍላይ ውሁድ ስጉምቲ ክወስዳ ተኸታታሊ ጻውዒት ክቐርብ ምጽንሑ ይፍለጥ። ናይ መወዳእታ ዜና። ሩስያን ዩክሬንን ሎሚ 15 ግንቦት ንፈለማ እዋን ኣብ ከተማ ኢስታንቡል ቱርኪ ቀጥታዊ ዝርርብ ከካይዳ እየን። ብቭላድሚር ሜዲንስኪ ተሓጋጋዚ ፕረዚደንት ዝምራሕ ምኽትል ሚኒስተር ጉዳያት ወጻኢ ሚካኤል ጋሉዝን ምኽትል ሚኒስተር ምክልኻል ኣሌክሳንደር ፎሚንን ሓላፊ ወተሃደራዊ ስለያ ኢጎር ኮስቲዩኮቭን ዝሓቁፍ ልኡኽ ሩስያ ድሮ ኣብታ ከተማ ከም ዝኣተወ እዩ ዝጋዋሕ ዘሎ። ኣፈኛ ቤት ጽሕፈት ዋይት ሃውስ ብወገኑ ኣብቲ ዝርርብ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ፣ ፍሉይ ልኡኽ ፕረዚደንት ትራምፕ ስቲቭ ዊትኮፍን ከም ዝሳተፉ ሓቢሩ። ይቕሬታ፣ ፕረዚደንት ቭላድሚር ፑቲን ብ13 ግንቦት ነባሪ ሰላም ንምርግጋጽን ጠንቂ ናይቲ ን3 ዓመታት ዝቐጸለ ግጭት ንምውጋድን ምስ ዩክሬን ዘይቅድመ ኩነታዊ ቀጥታዊ ዝርርብ ኣብ ኢስታንቡል ቱርኪ ክካየድ ጻውዒት ከም ዘቕረበ ዝዝከር እዩ። ሩስያን ዩክሬንን ድሕሪ ምጅማር ኲናት ኣብ 2022 ቀጥታዊ ዝርርብ ከካይዳ ሕጂ ንፈለማ እዋን ከም ዝኾነ ጸብጻባት ይሕብሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ደቡብ መደባት ጽምብል ናጽነት ክሳብ 25 ግንቦት ከም ዝቕጽል ተሓቢሩ። መበል 37 ዓመት ናይቲ መግዛእታዊ ስርዓት ደርግ ኣብ ልዕሊ ህዝቢ ሽዕብ ዝፈጸሞ ህልቂት ተዘኪሩ። ኣብ ሆስፒታል ኦሮታ ን25 ህጻናት ዕዉት መጥባሕቲ ልቢ ተኻይዱ። ኣብ ዜናታት ወጻኢ፣ ቀጠርን ኣሜሪካን ኣብ ዝተፈላለየ ጽላታት ኣስታት 1.2 ትሪልዮን ዶላር ዝግመት ቁጠባዊ ስምምዓት ከቲመን። ሩስያን ታንዛንያን ኩሉ መዳያዊ ሽርክነተንን ምትሕብባረንን ንምድንፋዕ ተረዳዲአን። ኣብ 2024 ደረጃ ዓለም ካብ ቤት ንብረቶም ናይ ዝተመዛበሉ ሰባት ቁጽሪ ብልዑል ናህሪ ከም ዝወሰኸ ተሓቢሩ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ርሑስ ቅንያት ናጽነት ክኾነልኩም እምነ። መሳርሕተይ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመጸኩም ብወገነይ ሰላም።